بريزيدنت أمريكا دونالد ترامب أولى الإيران زكاية زلو التدرام مدقع تسعيبهم أبزم محلال فوانا فيديو ملختي كان علامات مدقع نسرعة إيران مودا مخانو بنوتور قليتهم أتون بريزيدنتنا إيران إسلام وثورة وحلوت السراويت نسراويتنا أولاد بوليسين أبزها وطونا متنقاتا لو مشات أطواركم تورد لكم أزن تغيركم مولو محرات كجبر لكم يو أنت زي كوين قرقت أن يازخونا موتي تسبايكم الليلة نهزب إيران ونتعوح زغرو ترامب ساعتنا تنتي قرب كم زلو بمقلات أتمت كعتي أبز كاد الأوان بومباتات أبستفل لي بوتاتات سلاز دربيوم حزبي أبيت تحاوي كتسن حتى حساسيبهم نتوى تدراو سقوم تمسا زمنا منقستكم تركبهم أزمنا الوات نولدتات اترخبوا انكو عدل كخوني خلي بمبال حزبنا تقاطعم تتقيمو نايبع العدل بعلك وستنت أوعي تقريبهم بريزيدنت ترامب وسيخم كم زغلاتهم حزب إيران بزحات عمتات حجز أمريكا كحتتكوا انت تنحى حججن أمريكا بزبلتن برتعن حيلي أقولنهم دو كم زبلت قاليتهم أزوان حزب إيران نايمت عدل زوسنالون كور جزء زفترلون تاريكا وقاطعم مخان بمدقاس أتقاطعم كي حلفوا من حج سقمتي كوسدون التحساسيبهم إسرائيل نيرانت كعام ሚኒስተር ምክልኻል እስራኤል ካዝ ኣብ መላእቲ ሃገር ፍሉይን ቋምን ኣዋጅ ህፁፅ ኣዋጅ ኣዊጁ መጠንቀቕታ ሳይረን ኣብ እስራኤል ተሰሚዑ ሚኒስተር ምክልኻል እስራኤል ካዝ እቲ መጥቃዕቲ ቅድመ ምክልኻል ኣብ ልዕሊ እስራኤል ክወርድ ዝነበረ ስጋኣታት ንምእላይ ኢሉ ናታንያሁ ኣብ ኢራን ዘሎ ስርዓት ኒውክለር ኣፅዋር ክዓጥቕ የብሉን ኢሉ ቀዳማይ ሚኒስትር እስራኤል ቤንጃሚን ናታንያሁ ኣብ ዘውፅኦ መግለፂ ኣሕዋተይን ዜጋታት እስራኤልን ኣሜሪካን ነቲ ኣብ ኢራን ዘሎ ግብረ ሽበራዊ ስርዓት ዘስዕቦ ናይ ህላወ ስጋት ንምእላይ ስርሕ ጀሚረና ኣለዋ ኢሉ ንብሉፅ ዓርክና ፕሬዚደንት ዶናልድ ትራምፕ ስልቲ ታሪካዊ መሪሕነቱ ኣመስግኖም ስርዓት ኣያቶላህ ን47 ዓመታት ሞት ንእስራኤል ሞት ንኣሜሪካ እናበለ ክጭድር ፀኒሑ ደምና ክዕቢ ሓያሎ ኣሜሪካውያን ቀቲሉ ናይ ገዛ ርእሲ ህዝቢ ድማ ኣህሊቑ እዚ ቀታሊ ግብረ ሽበራዊ ስርዓት ንኩሉ ሰብኣውነት ኣብ ሓደጋ ከእቱ ዘኽእሎ ኒውክለር ኣፅዋር ክዓጥቕ የብሉን ብሓባር እንወስዶ ስጉምትና ነቲ ተባዕ ህዝቢ ኢራን ዕድል ወቢዱ ዝጭብጠሉ ኩነታት ክፈጥር እዩ ኩሎም ክፋላት ህዝቢ ኢራን ፋርሳውያን ኩርዳውያን ኣዘርውያን ባልቹታውያን ኣሕዋዛውያን ኣርዑት ምልኪ ደርብዮም ናፃን ሰላማዊትን ኢራን ዘምፅሉ እዋን በፂሕሎም ዜጋታት እስራኤል ንመምርሒታት ትእዛዝ ግንባር ውሽጢ ሃገር ክትሰምዑ ፃውዒት እገብር ኣብ ዝመፅእ መዓልታት ኣብ ስርሒት ምጉዛም ኣንበሳ ኩላትና ኒሕን ፅንዓትን ክህልወና ክንሕተት ኢና ብሓባር ደው ክንብል ኢና ብሓባር ክንቃለስ ኢና ብሓባር ድማ ዘለኣለማውነት እስራኤል ክነረጋግፅ ኢና ከም ዜና ፋርስ ኢራን ኣብ ከተማታት እስፋሃን ቁም ካራጅን ከርማሻንን ከምውን ኣብ ርእሲ ከተማ ትሄራን ፍንጀራ ከም ዝተሰምዐ ቅድመ ኣቢላ ሓቢራ መጠንቀቕታ ሳይረን ኣብ እስራኤል ተሰሚዑ ኣብ መላእ እስራኤል ብኣቆፃፅራ ከባቢ ሰዓት 8:40 ስጋት መጥቃዕቲ ሚሳኤላት ዝሕበር መጠንቀቕታ ደወላት ሳይረን ተሰሚዑ እዚ እስራኤል ኣብ ልዕሊ ኢራን ዝገበረቶ መጥቃዕቲ ኣብ መንጎ ሰበስልጣን ኣሜሪካን ኢራንን ንኒውክለሳዊ መደባት ኢራን ንምግታእን ኩናት ንምክልኻልን ዝኽእል ስምምዕ ንምብፃሕ ዲፕሎማሳዊ ፃዕርታት ኣብ ዝግበረሉ ዘሎ ግዜ ኮይኑ ዝመፅእ ሰሙን እቲ ዘተ ክቕፅል ትፅቢት ነይሩ ኢራን ኣብቲ ዝዘርብ ገለ ሕድገታት ከም ዝገበረት እዩ ክግለፅ ፀኒሑ እቲ ሰበስልጣን ኢራን ነቲ ዝቐረበ እማመታት ክቕበሉ እንተዘይኮይኑ ወታደራዊ መጥቃዕቲ ክግበር ምዃኑ ከፈራርሕ ፀንሐ ፕሬዚደንት ኣሜሪካ ዶናልድ ትራምፕ ብዙሕ ሕጉስ ከም ዘይኮነ ግን ትማል ገሊጹ ነይሮም ትራምፕ ድሕርቲ ኣብ 2023 ኣብ ልዕሊ ኢራቅ ዝተኻየደ ብኣሜሪካ ዝምራሕ ወራር ኣብ ማእኸላይ ምብራቕ ዝዓበየ ወታደራዊ ህላወ ኣሜሪካ ክህነፅ እኳ እንተኣዘዘ ኣድላይነት ናይዚ ሕጂ ዝካየደ ወታደራዊ ስጉምቲ ግን ክገልፅ ኣይከኣለን ኢራን ብወገና ንዝፍፀም ዝኾነ ይኹን መጥቃዕቲ ብሓይሊ ግብረ መልሲ ክትህበል ምዃና ክትገልፅ ፀኒሓ ሚኒስተር ምክልኻል እስራኤል ካዝ እቲ መጥቃዕቲ ቅድመ ምክልኻል ኣብ ልዕሊ እስራኤል ክወርድ ዝነበረ ስጋኣታት ንምእላይ ኢሉ ኣብ ዝሓለፈ ሰነ እስራኤል ኣብ ልዕሊ ኢራን መጥቃዕቲ ብምፍፃማ ናብቲ ናይ 12 መዓልታት ኩናት ኣምሪሖም ኣሜሪካ መወዳእታ ምስ እስራኤል ኣብቲ ግጭት ብምፅምባር ንኒውክለሳዊ ትካላት ኢራን ዒላማ ገይራ ቀዳማይ ሚኒስትር ቤንጃሚን ነታንያሁ ባሊስቲክ ሚሳኤላት ኢራን ኣብ ልዕሊ ሃገር ዘስዕቦ ሓደጋ ብምግላፅ ነቲ ኣብ ኒውክለሳዊ መደባት ኢራን ጥራይ ዘተኮረ ስምምዕ ተቃውሞ ኣብ ዝሓለፈ ሰሙን ገሊፆም ኢራን መደባት ባሊስቲክ ሚሳኤል ንምድራት ከምኡውን ኣብ ጋዛ ንዝርከቡ ዕጡቃት ሓማስ ኣብ ሊባኖስ ንሕዝቦላህ ኣብ ኢራቅ ንዝርከቡ ሚሊሻታትን ኣብ የመን ከዓ ንሑቲ ንዝኣመሰሉ ወከልቲ ዕጡቃት እትገብሮ ደገፍ ክተቋርፅ ዝቐረበላ ሕቶ ንላዕላውነታ ዝጥሕስ ብምዃኑ ብምግላፅ ነፂጋቶ እያ
ላዕለዋይ ኣዛዚ ሰራዊት ኢራን ሜጀር ጀነራል ኣሚር ሓታሚ ሎሚ እስራኤል ኣብ ልዕሊ ቴህራን ብዝፈፀመቶ ናይ ኣየር መጥቃዕቲ ከም ዝተቐተሉ ተገሊጹ። እዚ መጥቃዕቲ እዚ ብኣሜሪካን እስራኤልን ዝተወደበ ወታደራዊ ዘመቻን ፕሬዚደንት ትራምፕ ኣብ ኢራን ናይ መንግስቲ ለውጢ ክገብር ፃዊዒት ድሕሪ ምቕራቡን ዝተፈፀመ እዩ። ኢራን ኣብዚ ሕጂ እዋን ብኻልኣይ ማዕበል መጥቃዕቲ ኣብ ልዕሊ እስራኤል ሓያል ናይ ሕነ ምፍዳይ ስጉምቲ ትወስደላ። ሚሳኤላት ድማ ኣብ ቴል ኣቪቭ ዓሪፎም ኣለዉ። ኣብ ናይ ሎሚ መዓልቲ ሰራዊት ኢራን ኣብ ማእት ዝቑፀሩ ሚሳኤላት እናተኮሰ ይርከብ። እቲ ካልኣይ ዙር ናይ ሚሳኤል መጥቃዕቲ ድማ ንናይ እስራኤል ምክልኻል ስርዓት ጥሒሱ ከም ዝሓለፈ ተገሊጹ። ኣብ ማእኸል ከተማ ቴል ኣቪቭ ነተጉትታት ዝተሰምዑ ክኾኑ ከለዉ እታ ከተማ ብኸቢድቲ ተሸፊና ኣላ። ኣብ መላእ እስራኤል ናይ መጥቃዕቲ መጠንቀቕታ ሲረናት ብሓያል ድምፂ እናተሰምዑ ይርከቡ። ብሚልዮናት ዝቑፀሩ ነበርቲ ድማ ናብ መዕቆብታት ክኣትዉ ተኣዚዞም ኣለዉ። ወታደራዊ መራሕቲ ኢራን እዚ ንዝተሰነዘረልና መጥቃዕቲ ዝተዋሃበ ግቡእ መልሲ ክብሉ ገሊፆም። ሓይልታት ሕቲ የመን ብቐይሕ ባሕርን ዝሓልፋ መራኸብ ዝፍፅምዎ መጥቃዕቲ ዳግማይ ከም ዝጅምሩ ኣፍሊጦም ኣለዉ። ቅድሚ ሕጂ እስራኤል ኣብ ጋዛ ትፍፅሞ ዘላ ጨፍጫፍ ደው ክተብል ብዝብል ተደጋጋሚ መጥቃዕቲ ክኸፍቱ ፀኒሖም እዮም። በዚ ምክንያት ድማ ኣብ ዓለም ለኻዊ ቁጠባ ዓብዪ ፀቕጢ በፂሑ ነይሩ። እቲ ጉጅለ ሕጂ እስራኤልን ኣሜሪካን ብሓባር ኣብ ልዕሊ ኢራን ዝኸፈትዎ መጥቃዕቲ ስዒቡ ዳግማይ ኣብ ቀይሕ ባሕሪ መጥቃዕቲ ከም ዝጅምር ኣፍሊጡሎ። ብኢራን ዝድገፉ ሕቲ ኣሜሪካ በስም እስራኤል ኣብ ልዕሊ ኢራን እትፍፅሞ ዝኾነ ይኹን መጥቃዕቲ ንምምካት ድሉው ምዃኑ ገሊጹሎም። እዚ ኩነታት እዚ ኣብቲ ብቀይሕ ባሕር ዝግበር ምንቅስቓስ መራኸብ ኣብ ዋጋ ነዳዲ ዓለምን ብሓፈሻ ኣብ ቁጠባ ዓለምን ጽልዋ ከሕድር ይኽእል እዩ። ሚኒስተር ምክልኻል ፓኪስታን እታ ሃገር ምስ ኣፍጋኒስታን ኣብ ክፉት ኩናት ከም ዘላ ምግላጹ ዝሕበር ዘሎ ኮይኑ ናይ ኣፍጋኒስታን ጣሊባን ኣብ ልዕሊ ኣብጥቓ ዝርከብ ወታደራዊ መደበራት ፓኪስታን ዓብዪ መጥቃዕቲ ከም ዝፍጽም ድሕሪ ምግላጹ ዝተበገሰ ምዃኑ እውን ተገሊጹ። እዚ ዳሕረዋይ መጥቃዕቲ ኣብ መንጎ ክልቲአን ጎረባብቲ ሃገራት ንኣዋርሒ ፀንሐ ግጭት ኣስዒቡ ከም ዘሎ እውን ዝንገር ኮይኑ ኣብ ወርሒ ጥቅምቲ ተኹሲ ደው ናይ ምባል ስምምዕ ምኽታሙ ስዒቡ ተዛማዲ ሰላም ኣብቲ ከባቢ ምጽንሑ እውን ናይቲ ከባቢ ምንጭታት ይገልጹ። ኣብ መንጎ ፓኪስታንን ኣፍጋኒስታንን ዝተወልዕ ዳግማይ ውግእ ብሰንኪቲ ኣብ መንጎ ነዊሕ ፀንሐ ፖለቲካዊ ረፅሚ ኮይኑ ናይ ኣፍጋኒስታን ጣሊባን ንናይ ፓኪስታን ጣሊባን ክህቦ ፀንሐ ደገፍ ናይ ፓኪስታን ፖለቲካ ዋጢርዎ ምጽንሑን ነቶም ናይ ፓኪስታን ጣሊባን ተቃወምቲ መንግስቲ ፓኪስታን ምዃኖም ድሕሪ ምጥቃሶም ዝማዕበለ ከቢድ ግጭት ምዃኑ እውን ይንገር። ኣብ መንጎ ኣፍጋኒስታንን ፓኪስታን ዝተወልዕ ሓድሽ ወጥሪ ካብ ፈለሙ ጣሊባን ዘበገሰ ምዃኑ ተገሊጹ። ፓኪስታን ኣብ ልዕሊ ዋና ከተማ ኣፍጋኒስታን ካቡል መጥቃዕቲ ሙሳዳን ድሕሪ ነዊሕ ምፅማም ትዕግስታ ከም ዝተወድአ ምግላጻ እውን ይሕበር ኣሎ። ኣብ ዋና ከተማ ካቡል ሰፋሕቲ ከባብታት ብናይ ፓኪስታን ደብዳብ ከም ዝተሃረሙ እውን ዝንገር ዘሎ ኮይኑ ነበርቲ እታ ከተማ ከቢድ ድምፂ ቦምባ ምስማዖመን በቲ ሃንደበታዊ መጥቃዕቲ ኣብታ ከተማ ራዕዲ ከም ዝወረደ እውን ናይቲ ከተማ ምንጭታት ይገልጹ። ብወገን ኣፍጋኒስታን እውን ኣብ ዞባ ካንዳሃ ታርጌታት ከም ዝተሃረሙን ክልቲአን ሃገራት ካብ ሕድድ ዘይሳንፍ መጥቃዕትታት ምፍጻመን እውን ናይቲ ከባቢ ወገናት ይገልጹ። ጣሊባን ኣብ ደቡብ ክልቲአን ሃገራት ኣብ ዝርከብ ናይ ፓኪስታን ግዛት ስርሒት ብምፍጻም ንገለብ ከባብታት ፓኪስታን ኣብ ትሕቲ ቁፅጥር ድሕሪ ምእታው ሓያሉ ካብ ሰራዊት ፓኪስታን እውን ከም ዝተቐተሉን ከም ዝተማረኹን ድሕሪ ምሕባሩ ናይ ፓኪስታን መንግስቲ ግብረ መልሲ ክወስድ ከም ዝኣወጀ እውን ናይቲ ከባቢ ምንጭታት ይነግሩ። ብጣሊባን ዝምራሕ ዘሎ መንግስቲ ኣፍጋኒስታን ነቲ መጥቃዕቲ ክወስዶ ዝቐሰቦ ናይ ፓኪስታን መጥቃዕቲ ምዃኑ ክገልጽ እንከሎ ሰራዊት ፓኪስታን ኣቐዲሙ ኣብ ናይ ኣፍጋኒስታን ቦታታት ብምእታው ኣብ ልዕሊ ሰብን ንብረትን ዕንወት ከም ዘውረደን ሕጂ ዝወሰዶ ስጉምቲ ናይቲ ሕነ ምፍዳይ ሰርሒታት ምዃኑ ኣፍሊጡሎም። ሓይልታት ፓኪስታን ናብ መሬት ኣፍጋኒስታን ኣቐዲሞም ወራር ከም ዝፈጸሙ ፓኪስታን ኣብ መሬት ኣፍጋኒስታን ኣትያ ሉዓላውነት ኣፍጋኒስታን ብምጥሓስ ደቂ ኣንስትዮን ህፃናትን ዝርከብዎም ሓያሎ ሲቪላን ከም ዘጥፈአት እውን ናይ ኣፍጋኒስታን መግለፂ ይሕብር። ቅድሚ ሰሙን 21 ለካቲት ንምብራቕ ራጆታት ኣፍጋኒስታን ዕላማ ዝገበረ ዙርያታት መጥቃዕቲ ነፈርቲ ፓኪስታን ቀንዲ ሰባብ ናይቲ ሕጂ ዝተባርዕ ውግእ ምዃኑ ዝሕብሩ እቶም ናይ ኣፍጋኒስታን መርበባት ሕቡራት ሃገራት እውን በቲ መጥቃዕቲ 13 ሲቪላን ከም ዝተቐተሉ ዝገልጽ ጭብጢ ዘለዎ ጸብጻባት ሒዙ ከም ዘሎ መንግስቲ ናይታ ብጣሊባን እትምራሕ ሃገር ይነግር። ኣፍጋኒስታን ኣብ ዘካየደቶ ሓድሽ መጥቃዕቲ 19 ወታደራዊ መደበራት ፓኪስታን 2 ተራ መደበራትን ከም ዝሓዘት ብምግላጽ 55 ወታደራት ፓኪስታን ከም ዝተቐተሉ ክትሕብር እንከላ ናይ ኣፍጋኒስታን መግለጽታት ሻራ ብዘይብሉ ወገን ከም ዘይተረጋገጸ እውን ይሕብር። ዝተፈላለዩ ንጥፈታት ዜጋታት ኣብ ወጻኢ
ኣብ ፈረንሳይ፣ ሽወደን፣ ዓዲ እንግሊዝ፣ ስዊዘርላንድን ጀርመንን ዝነብሩ ዜጋታት ውድባዊ ዓቕሞም ንምድልዳልን ምስ ሃገሮምን ሃገራዊ ባህሎምን ዘለዎም ምትእስሳር ንምጽናዕን ዝዓለመ ዝተፈላለዩ ንጥፈታት ኣካይዶም። ብመሰረት እዚ ኣብ ፓሪስን ከባቢያን ዝነብሩ ዜጋታት መበል 36 ዓመት ስርሒት ፈንቅል ጅግንነታዊ ስርሒት ፈንቅል ውርሻን ወለዶታት ብዝብል መሪሕ ቃል ብሃገራዊ ስምዒት ኣብዒሎሞ። ግዝያዊ መስተንክር ኤምባሲ ኤርትራ ኣብ ፈረንሳይ ኣቶ በረኸት ጳውለስ ነቲ ተጋድልቲ ሓርነት ኣብ ስርሒት ፈንቅል ዘርኣይዎ ጅግንነት ብምዝካር እዚ ዓመታዊ ጽምብል ዜጋታት ቃሎም ንምሕዳስን ጽንዓቶም ንምድንፋዕን ዘዘኻኽር ምዃኑ ገሊጾም። ብተመሳሊ ውድብ ህግደፍ ኣብ ሽወደን መበል 6 ጉባኤኡ ብ21 ለካቲት ኣካይዶም። ኣብ ተጋጣሚ ሓላፊት እቲ ውድብ ወይዘሮ ዘይድ ዕቕባዝ ግን ግዝያዊ መስተንክር ኤምባሲ ኤርትራ ብሃገራት እስካንዲኔቭያ ኣቶ መሐመድ ዓሊ መሐመድ ስዒድን እቲ ውድብ ብሳላ ዝተባብዕ ተሳትፎ ኣባላቱ ውድባዊ ዓቕሙ ንምድልዳል ዝናእ ጻዕሪ ከም ዝገበረ ገሊጾም። እቲ ጉባኤ ሓድሽ ፈጻሚ ሽማግለ እውን መሪጹ። ኣብ ተመሳሳሊ ዜና ግዝያዊ መስተንክር ኤምባሲ ኤርትራ ብዓዲ እንግሊዝን ኣየርላንድን ኣቶ ሳላህ ዓብደላ ንዜጋታት ማንቸስተር ብዛዕባ ዞባውን ዓለማውን ምዕባልታት ኣብ ግምት ብምእታው ኣብ ሃገር ዘሎ ፖለቲካዊ ውርያውን ዲፕሎማስያውን ንጥፈታት ዘተኮረ ሰሚናር ኣካይዱ። ንሱ ዜጋታት ውድባዊ ዓቕሞም ንምድልዳልን ኣብ ሃገራዊ ጉዳያት ዘለዎም ተሳትፎ ንምዕዛዝን ብትግሃት ክሰርሑ ፀዊዑ። ኣቦ ወንበር ማሕበረሰብ ኤርትራ ኣብ ማንቸስተር ኣቶ ወልዳይ ፍስሃየን ጸሓፊ ሃገራዊ ሽማግለ ብዓዲ እንግሊዝን ሰሜን ኣየርላንድን ኣቶ ሃቦም ተስፋ ገርግስን ውድባዊ ዓቕሚ ንምድልዳልን ንህንፀት ፕሮጀክት መደቀሲ ቤት ትምህርቲ ዲዖ ዝግበር ዘሎ ወፋያታትን ብዝምልከት ሰፊሕ መብርሂ ሂቦም። ሓለፍቲ 17 ጨናፍራት ሃገራዊ ማሕበር ደቂ ኣንስትዮ ኤርትራ ኣብ ስዊዘርላንድ ውድባዊ ዓቕሚ ንምድልዳልን ኣብ ሃገራዊ መደባት ልምዓት ንዘሎ ተሳትፎ ንምድንፋዕን ዝዓለመ ኣኼባ ብ22 ለካቲት ኣካይደን። ሓላፊት ጨንፈር እቲ ማሕበር ኣብ ስዊዘርላንድ ወይዘሮ ሳራ ወልደ ኣብዝጊ ነቲ ድሙቕ ታሪክ ደቂ ኣንስትዮ ኤርትራ ናብ ዝመጽእ ወለዶ ንምትሕልላፍ ንመንእሰያት ደቂ ኣንስትዮ ምምልማልን ምውዳብን ቀዳምነት ክወሃቦ ከም ዝግባእ ገሊፀን። ብተመሳሊ መበል 40 ዓመት ምስርትኡ ዘብዕል ዘሎ ውድብ መንእሰያት ሃገራዊ ማሕበር ደቂ ኣንስትዮ ኤርትራ ጨንፈር ጀርመን ብ21 ለካቲት ኣብ ፍራንክፈርት ሰሚናር ኣካይዱ። ዓዲ መንበር እቲ ውድብ መንእሰይ ሰገን ተኽላይ ብዛዕባ ዕላማታትን ተልእኾታትን እቲ ውድብ ከምኡውን ክስካብ ሕጂ ዝተሰላሰሉ ንጥፈታት መብርሂ ሂባ። ሃገራዊ ማሕበር ደቂ ኣንስትዮ ኤርትራ ውፅኢት ቃልሲ ወለዶታት ምዃኑ ብምጥቃስ ግዝያዊ መስተንክር ኤምባሲ ኤርትራ ኣብ ጀርመን ኣቶ ዮሃንስ ወልዱን ቆንስል ጀነራል ኤርትራ ኣብ ፍራንክፈርት ኣቶ ክብረኣብ ተኸስተን ዓቕምታት ንምድልዳልን ዝተሓንፀፁ መደባት እቲ ውድብ ብዝግባእ ንምትግባርን ፀዊዖም። ሓጂ ኣየዋሊህ ኤርትራ ኣትዩ። ናይ ክልል ዓፋር ማሕበር ኣፍረይቲ ጨው ካዳባ ኣካየዲ ስራሕ ዝነበረ ሓጂ ኣየዋሊህ ንስርዓት ብልጽግና ብዕጥቃዊ ቃልሲ ንምዕላይ ኣብ ዝግበር ቃልሲ እጃም ንምብርካት ንልዕሊ 100 መንእሰያት ክልል ዓፋር ኣኸቲሉ ኣብቲ ህዝባዊ ቃልሲ ተጸንቢሩሎ። እዚ ኣገዳሲ ዝኾነ ሰብ ካብ ክልል ዓፋር ናብ ኤርትራ ብምእታው ብኸምዚ ዓይነት መንገዲ ኣንጻር ስርዓት ብልጽግና ተሰሊፉ ይርከብ ኣሎ። ኣብ ዝተፈላለዩ ኣጋጣሚታት ተወለድቲ ክልል ዓፋር ብኸምዚ ዓይነት መንገዲ ናብ ኤርትራ ክጽንበሩ ጸኒሖምን ኣለውን። ባይቶ ጸጥታ ሕብራት ሃገራት ኣብ ልዕሊ እቶም ወታደራዊ መራሕቲ ዕጡቕ ጉጅለ ሓድሽ እገዳ ዘንበረ በቲ ኣብ ኤልፋሸር ብዝፈጸምዎ ገበናት ግህሰሰዋ መሰላት ከም ዝኾነ ተገሊጹሎ። እቲ ዕጡቕ ጉጅለ ዳዕመል ሰሪዕ ኣብ ወርሒ ጥቅምቲ ንኤልፋሸር ተቆጻጸረ ኮይኑ ኣብቲ ከባቢ ዘሎ ቅልውላው ድማ ኣብትን 3 ዓመታት ዝቐጸለ ኩናት ሕድሕድ ሱዳን ዝኸፍአ ምዃኑ እዩ ዝግለጽ። ኣብ ዝሓለፈ ሰሙን ሓደ መርማሪ ጉጅለ ሕብራት ሃገራት እታ ከተማ ኣብቲ ሃገር ዝፍጸም ዘሎ ምጽናት ዓሌት መርኣያ ከም ምዃኑ ገሊጹ ነይሩ። ብዘይካ ሕሜቲ ብሰፊሑ ቀዛፍ ተባሂሉ ዝፍለጥ ኣቡሉሉ ካብቶም ዒላማት ስጉምቲ እዩ። ሕሜት እገዳ ክግበረሉ እዝን 4ይ ግዜ ኮይኑ ኣሜሪካ፣ ዓባይ ብሪጣንያ፣ ሕብረት ኣውሮፓን ኣቐዲመን እገዳ ኣንቢረናሉ ነይረን እየን። ሎሚ ኣብ ናይ ገጻት ኤክስ ዘውፅኦ ሓበሬታ ላዕለዋይ ኣመኻሪ ኣሜሪካ ማእኸላይ ምብራቕን ኣፍሪቃ ዝኾነ ማሱድ ቡሉስ ኣብ ጉዳይ ሱዳን ዘቲና ይብል። ወሲኹ ኣካል ናይቲ ኣብ ሱዳን ሰብኣዊ ዕርቂ ንምስጋም እንገብሮ ቀጻሊ ዲፕሎማስያዊ ጻዕርታት ምስ ሚኒስተራት ጉዳያት ወጻኢ ግብፂ፣ ኢማራት ዓረብን ስዑድ ዓረብን ኣፍራይ ጻውዒት ሰላም ድማ ኣካይደ ድሕሪ ምባሉ ብምቕጻል ብዛዕባ ክብደት ሰብኣዊ ቅልውላው ዘይተኣደነ ስቃይ ሲቪላትን ነባሪ ተኽሲ ደው ምባልን ምውሓዝ ህፁፅ ረድኤትን ኣድላይነቱን ኣልዒልና እውን ዘቲና ክብል ወሲኹ። ማሱድ ቡሉስ ንኩሉ ስቃይ ደቂ ሰባት ንምቕላልን ናብ ሰላም ንምርጋን ዝወስድ ዘላቒ መንገዲ ንምስጓምን ዝዓለመ ጻዕርታት ንምድጋፍ ናይ ሓባር ተወፋይነትና ኣብ መንጎና ክህልውን ኣስሚርናሉ ኢሉ።
ب26 لكاتيت 2026 كور أمباسادر جابان أب إيرترا هيداكي ماتسو أبس مرا زركب هاجراو بيت مذكر إيرترا باتيحوم أمباسادر ماتسو كابت انتا اوانكس كابلو مزلو بوزع عين التاريخ قرصتات انتا لاي بزعبا جبنتاو قالسنات نت إيرتران دمو بحالتات استفلالي بيراتن زقالتو أقدست مرئيتات تعزيوم أزمل تحزين أمباسادر ماتسو بزعباتي إيرترا بهنسات هاجر زحلفتو زدنق وعزو كامو نت هاجر زقالتو عميق بهلاهم بزحنتن ورشان زلو ومردان معماق ترقم زلو عدل فتيرلو محمد بن سلمان أبلع الإمارات إثيوبيان قدخ جبر حاتيتهم سبب سلطان إمارات كم سبب الجولول سعود عرب محمد بن سلمان إمارات إثيوبيان أبلع الحيلتات كل طف دقف السودان RSF بزجورو دقف قدخ نبر البريزيدنت حبرات منقسطة أمريكا دونالد ترامب كم زحته غازية نيويورك تايمز أو نايلو محتامة حبيرة بمغنيات أحقراو معالت دق أنستيوم استقبر نواتاو دقف عبارات هاجراو محبر دق أنستي إيرتران الزوبا أقريا زوا مأخل حكمنا فيستولا ريفرال هوسبيتال مندفرا نزركا وحمات فيستولا نواتاو دقف غيرلن أتدقف ناو تصريتن كالوت نتقما زوعلو أقوحتن صدقال اليوم حلافة أنفرقت محبر ويزورة أرقا سولومون منقست خابز قور دقف بتوسخي نحمات فيستولا مبصحن متبعن لأنو سوكف زيقا حلافنة مقانون أزد معاوي مورا لو دقف كمزهو من قاليتان كيلا حكمنا حرشان حمامات دق أنستيون دكتور هافتا هايلا ملكوت بزعوات أنقطاتن سعويناتن حمام فيستولا زرزر مبريهيبو عاوز لعلة صفح زركوا دق أنستي دما قودات اللمدتات نموقاد عاوز قبار تعار قدينين تصادفونن كحيلا تقويعهم حالا في ريفرال هوسبيتال من دفرا دكتور سعارة هسفو نتقابلت محبر حمات نمبزح زوصلو تبقسو بمناد اتو هوسبيتال كاوغلقلوت عنا وصعيم حماتاو تصنحال اوان مباتاو تمرتن مويا وسلطانان كمزهب قاليتو اما حدارت نقصوا اخريا ويزورو ليا بركة بوغنا نتقابلت محبر زرايو تبقسو بمناد قودات اللمدتات نموقاد نطوف تصادفو كقبر تقويعام التبقسو مشومون تمقابيت اهقراو معالت دق انستيو تتحيزو استقبر مخانو بمدقاس أما حدار نقصوا من دفرا عطو هزكياز وحبت أتسعر عوي ملقت خمسر لو قاليتو كانوا الدمانة السنة أو النت كسعبو تقويعو تمالي بوغن كل التقراي تقاومو أنصار سرعة بلتقنان بورد مرجانا يتهاجر زوصدو سانتاتن أو سفح كتماتاتن قطراتن عدتات ناي تقراي سلما وسلفي تخايدو نيروم أتستخايد سلما وسلفي كنيوتي أنصار سرعة بلتقنا استرعي تقاوموتات صمدو أبايتاك سكاب كندي حيلون دليلون سقيمون يركب كامسلو عبيت ملقطات حليفو نيروم كوراخورنا أغلبات ناي سرعة بلتقنا نزناي سبا سلطان ناي كل التقراي ملقطات مستعزبو عمون قول علو توتدروين أزستنا إيرتران ناي كل التقراين كالتسار ركبات نزربات نكايدلو لعلو توتدروين أزستنا كل التقراي ناب كتما أسمرا بمغنع مثل علو توتدروين أزستنا منقست إيرترا ركباتي كايدلوهم حوحات من قد ودبات عبيلو أقد استبها لتوارات ناب كل التقراي اتخامسلو كستات كغرو تسميع يركبوا لهم منستر قديات وصع إثيوبيا أبز حلف أوانات ناب إيرترا بزغرو كستات إيرترا مريت حيزاتهم أطوارات كان حوحات النخالطة تهاجر زنك أساس زلو عطقات حيلتات تهبلا زبل كستات قريبو نيروم محوارة سو عالمنتي إثيوبيا منستر قديات وصعنا يتهاجر زغرو كستاتن صاوعيتاتن صمام إذن كهبو يترايوم حجنا زتفتير زركب زلو صمدون ركباتن كاب جزينا بزلع الدرجاتات أبزبت حلو دو كبلولو أبزي يخلو الأوان مبصحو مسترايم بخمس عين من قد بودبات عبيلو ناب كتما مغلب بغطات طواراتي أتلو شعبيا نحوحات أدلي حاجزات بمقبار عاول الفيدرال سراوت منقست إثيوبيا بدقعت نخكايد حاجزات يبركتلو زبل كستاتي زغرب زلو أز حج السماع زل أويات بسرعة بلتقنان كورا خورن أخلاباتون مرأيا شغلتو من عبدانو من سعراتو من كويني زركاب زلو أب كل الأورمو زل خونتات أحزان بزخونة ملكعو يغطل اللوم أبز حلف سلسلة معلتات طراي أب كل الأورمو بزحات هزبك قتلوا بفلايكا عسان حدن أمنت أمنة أرثوذكس تقتلوا قطامي نبزحات سبات قطع فتير يركبلو جنبار حرنة أورمو نسفح كبابتات مريت كل الأورمو أب تحتوض تصر بمتاو قسقاساتونا عبيت ختماتات يغطل اللوم سرعات بلتقنا نتيا قاطي مزركب زلو كم زعين تقتاو قلولاو كسكاب حج كفتحو أي كالن
ኣብ ዝተፈላለዩ ከባቢታት ሚሊሻታትን ፖሊስን ኣንጻር ግንባር ሓርነት ኦሮሞ ኣብ ዝገብርዎ ዘለዉ ኩናት ብበዝሒ ክቕተሉን ክማረኹን ኢና ንከታተል ንዕዘብን ዘለና ስርዓት ብልጽግናን ምክልኻል ናይቲ ሃገርን ንልዕሊ 10 ዓመታት ምስ ግንባር ሓርነት ኦሮሞ ግጥማት ኣካይዱ ክስዕሮም ዘይከኣለ እዞም መሳኺን ሚሊሻን ኣባላት ፖሊስን በየናይ መንገዲኦም ንግንባር ሓርነት ኦሮሞ ክስዕርዎ ዝኽእሉ እዚ ጥራይ እውን ኣይኮነን ኣብ ዝተፈላለዩ ከባቢታት ናይ ክልል ኦሮሞ ካብ ግንባር ሓርነት ኦሮሞ ወጻኢ ብረት ዝዓጠቑ ኣብ ልዕሊ ሰላማዊ ህዝቢ ግፍዕን ኣደራዕን መቕተልትን ይፍጽሙ ኣለዉ እዚ ከዓ ንህዝቢ ኦሮሞ ካልኦት ዓበይቲ ሓደጋታት ኮይኑዎ ይርከብ